ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ክብሪ ክትብል ከለኻስ ከመይ እዩ? ክብሪ ሲ ማለት ሲ ሓደ ነገር ብገንዘብ ክቡር ኣሎ፣ በተሓሳስባ ክቡር ኣሎ፣ በነባብራ ክቡር ኣሎ፣ ብህይወት ከዓ ክቡር ነገር ኣሎ። ልዕሊ ኩሉ መን እዩ ክቡር እንድሕር ኢልና ፍሉጥ እዩ። ኢየሱስ ክርስቶስ ጎይታ እዩ። ኢየሱስ እዩ ክቡር። ክብሪ ንኣምላኽ ይኹን። ክብሪ ትብሎ ከዓ እንታይ የመልክት እዩ? ጎይትነት ከዓ የመልክት እዩ። ጎይትነት ክንብል ከለና ከዓ በቲ ሓደ ነገር ከዓ ድመልከካ ኣብ ምልኪ ደእትወካ ኣሎ። እንታይ ትገብሮ? ከይተረዳእካ ወይ እንዳተረዳእካ ከዓ እንታይ ትገብሮ? ተኽብሮ በቃ ምሻሎ ወይ ትፈርሖ፣ ሬስፔክት ትገብሮ። ብዙሕ ነገር ኣሎ። ኦ፣ ነዚ ግደፎ፣ ብዛዕባ እዚ ትምጻኒ ትብል ኢኻ። ትፈትዎ እንድሕር ኮንካ ብዛዕባ እዚ። ልዕሊ ኩሉ ከዓኒ ሰብ ብእግዚኣብሔር ክኸብር ከሎ ከዓ ባህ ይብለካ። እቲ ካልኣይ እቲ ቀንዲ ከዓ እግዚኣብሔር ብኣና ክኸብር ደሊ። እግዚኣብሔር ኣብዛ ምድሪ ንምንታይ ደው ኪልና እንድሕር ኢልና ብሩኻ ብኡ ክንከብር እንተዘይኮይኑ ኣብዛ ምድሪ ንዑ ወላ ሓንቲ ዘገድሶ ነገር የለን። ኣብዚ ምድሪ ተፈጢሩ ዘሎ ንዓይ ንኣኻትኩም እዩ። ብኡ ጌርና ክንሰርሕ ክንነብር። ገንዘብ ተመጸ ንመን? የይ ንዓይ ንዓኻትኩም እዩ። እግዚኣብሔር እንታይ ይገብሮ? እግዚኣብሔር ዝደልያ ኣነ ንስኻትኩምን ጥራይ ክነኽብሮ እዩ ደልዩ። እንተ ኣኽቢርካዮ ኸዓ ክቡርስ እንታይ እያ ትብል ዘላ? ሓንቲ ዘረባ ክቡርስ መጠን ክብረቱስ የኽብረካ እንድያ ትብል። ኢየሱስ ክርስቶስ ጎይታ እዩ። እንድሕር ክብረት ደይትፈልጥ እንድሕር ኮንካስ መን ከኽብረካ ትጽበ ኣለካ? እንድሕር ክትገዛዛእ ዘይትኽእል ኮንካስ እንታይ ትሓስብ? ሃበኒ ኢልካያስ ክህበካ ትጽበ? ኢየሱስ ክርስቶስ ጎይታ እዩ። ንጎይታሲ ብዘለና ነገር ክነኽብሮ ሕጂ ሓደ ንኣብነት ብምንታይ? ሓደ ሙሉእ ነብስኻ ሙሉእ ኣካላትካ ንእግዚኣብሔር ኣምላኽካ ብዘለካ ንብጻይካ ድማ እንታይ ግበር ኢሉ? ከም ነብስኻ ኣፍቅር ኢሉ። ሕጂ ሓደ ካብቲ ንኣምላኽ ወይ ከዓ ንብጻይካ ተኽብረሉ ነገር፣ ፍቕሪ ትገልጸሉ ነገር ብህያብ። ኣብ ቤት ኣምላኽ ንኣብነት ሕጂ ገንዘብካ ክትህብ ከለኻ ንመን ኢኻ ትህብ ዘለኻ? መን ክኸብር ኢልካ፣ መን ክዓይ ኢልካ ኢኻ ትህብ ዘለኻ? ንሕና እዚ ብስጋ ንረኣየሉ ነገር ኣይኮነን። እሱ እኳ ክንድዚ ሓሊልና ከሎሲ ወዲ ኢየሱስ ክርስቶስ ካብ ሰማይ እንታይ ገይርልና እዩ? ልኢኽልና እዩ። ካብ ሰማይ እንታይ ገይሩ? ልኢኽልና እዩ። ኢየሱስ ክርስቶስ ጎይታ እዩ። ስለዚ በቲ ዝሃበካ ንስኻ ብኹሉ ነገር ከተኽብሮ ንእግዚኣብሔር ድሉው ክትከውን ኣለካ። እንድሕር ዘይተኽብሮ ኮንካ ግን ኢየሱስ ክርስቶስ ጎይታ እዩ። ብምንታይ ኢኻ እሞ ክትከብር? ሕጂ ኣብ ድኸድካዮ ክብሪ ክርዳእካ ክእል ኣሎ። ሓደ ክብሪ እንታይ ኢልና ኣለና? ፎኪስ ዝኾነ ነገር ክብሪ ኣለዎ ክትብል ኣይትኽእልን። ረዚን ዝኾነ ነገር ዘለዎ ከዓኒ፣ ሕጂ ንኣብነት ረዚን ክትብል ከለኻስ በተሓሳስባ ኣሎ። ፎኪስ ከ በዘራርብኡ ፎኪስ ኣሎ። እዚ ምስቲ ፎኪስ እንታይ ክትገብር ክትክእል? ፎኪስ ዝፈትዎ መን ኣሎ ብራ? እንታይ ኢልካ ትቀርቦ? ዋ፣ ፎኪስ ጨርቂ እዚ ደኣ በቲ ኸይዱ ጨርቂ ክገብረኒ ክትብል ኢኻ። ወይ ከዓ ኣብ ናይ ደቂ ኣንስትዮ ከዓ እንድሕር፣ ዋ፣ እዚኣ በዚኣ ጥዑይ ምስ ወርቂ ጨርቂ ክትገብረኒ እንድያ፣ እንታይ ኢለ ምስዚኣ ዕልል ክትብል ኢኻ። ኢየሱስ ክርስቶስ ጎይታ እዩ። ካብቲ ሓደ ግን ሰብ ክቡር እዩ። ናይ ሰብኣይ ናይ ሰበይትን ኣብ ቃል ኣምላኽ ክትሪኦ ከለኻስ ባህ ደበለኒ ነገር ሲ ሰብኣይ ሲ ብሰበይቲ ይኮርዕ፣ ብሰበይቲ ይኸብር። ሰበይቲ ፎካስ ድሕር ኮይና እወ ኣኺልዎ ኖ ኖ ፎኪስ የለን። መሃኖት ይጠፍኦ። ሰብኣይ መሃኖት ይጠፍኦ ብሩኻ። ሰበይቲ ተኽብሮ እንድሕር ኮይና ግን በቃ ከምዚኣ ኢሉ ምስ ከደ ድሕዚ የለ። እወ በቃ ዋላ ኣብ ደገ ሲ ዋላ ቃል ኣምላኽ ኮይንዎ፣ ዋላ ቃል ኣምላኽ ኮይንዎ ኣብ ደገ ወፂኡ ሲ ንኽዛረብ ትብዓት ኣሎ። ኣብ ደገ ወፂኡ ንኽዛረብ ትብዓት ኣሎ። ከምቲ ስርዓት ኣምላኽ ዝፈጠረካ እንድሕር፣ ከምቲ ስርዓት ኣምላኽ ዝፈጠረክ እንድሕር ደይትመላለስ ኮንካ ግን ሆይስካ ኣለኻ። ቤን ክትከብር ትሓስብ? ቤናይ መምዘኒ ኢኻ ክትከብር? ከምቲ ስርዓት ኣምላኽ ዝመደቦ እንድሕር ከይድካ ግን፣ እስኺ ኩርዕቲ ኢኺ፣ ሰብኣይ ክኹርዕ እዩ። ኢየሱስ ክርስቶስ ጎይታ። ኣሜን። ኣይ፣ እንዳ ውስጡ ሓዳር ትበሃል። እታ ሓንቲ እንድሕር ኮይና፣ ኣይ፣ ኣብዚኣ ደላ ሓዳር ከኣ ትበሃል። ሓዳር እያ ትጽዋዕ ኩላ። እዋ፣ ኣይትፈርስን እያ፣ ሓዳር እያ ትጽዋዕ። ኣብዚኣ ደላ ሓዳር የብል እዩ። እንድሕር ክገብሩልካ ደልዮም ከኣ፣ ኣይ፣ ኣብዚኣ ደላ ሓዳር ከኣ ስኢልካ እያ። ኣይ፣ ፍርስቲ ጥዕይቲ ግበር ገለ ይብሎ። ፎኩስ ሕጂ እንታይ እዩ? ዋላ ንሰማዒ ሲ ባህ ዘየብል። ንሰማዒ ባህ ዘብል ርዝነት ዘለዎ ዘረባ ከዓ ምሽ ይበሃል? ርዝነት ዘለዎ ዘረባ። ብሩኻት፣ ኢየሱስ ክርስቶስ ጎይታ። ቅድም ኣነ ንባዕለይሲ ኢየሱስ ክርስቶስ ጎይታ እዩ። ዋላ ምሽ ኣብ ገዛ ከዓ ኣሎ፣ ኣብ ገዛ ማለትሲ ሰብኣይ ቤት ስኒ በኹር፣ ናይ በኹሪ ገዛ ከዓ ስትኽተል እያ። ማለት እቲ በኹሪ ሓውኻ ወይ በኹሪ ትኹን ሓፍትኻ። ካብ ወዲ ካብ ተኣሽሙ ጅግና የለን ብሩኽ። ጓል ጅግና ኣላ፣ ወዲ ጅግና ኣሎ። እዚ እንታይ እዩ? ካብ ኣተዓባብያ ብመንፈሳዊ ኣተዓባብያ ብኽልቲኡ ኢየሱስ ክርስቶስ ጎይታ እዩ። እታ ቤተሰብ እንታይ ትኸውን? ግን እንታይ ትርኢ ኢኻ? ካብ ቤተሰብ ሓንሳ ሓንሳ ሓደ እንታይ ትረኸቡ? በቃ ደይተሓዝ መተሓዚ ደይብሉ በቃ ፋልፋላ ዝኾነ ሰብ ከዓ። ሕጂ ነዚ ሰብ እዚ ክዕረን ካብታ ቤት እቲኣ እንታይ እዩ እዚ? ረዚን ኣይኮነን። ድሕር ርኢኻዮ ግን እዚ ሓዊ በዓል ክስቶ ድዩ ትብል? ኣታ እቲ ሓዊ ደኣኒ ክጥምቶ እኳ ኢኻ ዘይትብል ኢልካስ ነቲ ምሕዋቱ እንታይ ትገብሮ? ሪስፔክት ትገብሮ። እስኻ ካበይ ኢኻ መጺኻ? እምበር ደኾን ሓዊ ክስቶ ኢኻ እስኻ እምበር። ሕጂ ዋላ ከለኻ እኳ እንተ ደልዮ እንታይ ይገብሩልካ? ሓዊ ክስቶ ዲኻ ምኾንካ? ክብረት ናይታ ገዛ ርኢኹም? ብሓዊ ክስቶ ኢኻ ተባሂልካሲ እንታይ ትኸውን? ትኸብር። ኢየሱስ ክርስቶስ ጎይታ። ልዕሊ ኩሉ ግን መን እዩ ዘኽብር? ነቲ ውዱቕ ዝነበረ ዘኽብር መን? ኢየሱስ እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ክብሪ ንኣምላኽ ይኹን። እስኪ ብቓል ኣምላኽ ድማ ክብረት ክንርኢ ኢና። ብቓል ኣምላኽ ክብረት ክንርኢ ኢና። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ደቂ እስራኤል፣ እስራኤላውያን ማለት እዩ። እስራኤላውያን ንግብፂ ክስደዱ ከለዉስ ቃል ነይርዎም። ብኹሉ ነገር ቃል ነይርዎም። ክወፁ ከለዉ ናብ ግብፂ ምስ ተሰደዱ መከርኦም በሊዖም እዩ። ኣብ ግብፂ እተሰደድዎ ብሩኻት ስደት ሕስረት እዩ። ሕስረት እዩ በቃ። ካብቲ ሓደ ምርር ክብሎም ከሎሲ፣ ምርር ክብሎም ከሎሲ ንእግዚኣብሔር ምስ ጠርዑሲ እንታይ ግበሩ ኢልዎም? መሊሶም ጭቃ ከብኩዑን መሊሶም እንታይ ክገብሩን ሓሳባቶም እንታይ ክኸውን? ናብ ኣምላኽ ከይግዝኡ መሊሱ ኣኽቢዱሎም። ግን ነቲ መከራ ትርእዩ እግዚኣብሔር እንታይ ገይሩ? ጠሚትዎ። ኢየሱስ ክርስቶስ ጎይታ እዩ። ካብኡ ከውፅኦም ከሎ ድማኒ ኣምላኽኩም ተፈራህ ኣምላኽ ዝደለኹሞ እንኩም ኩሉ ጥራይ ብሰላም ኪዱ። ኢየሱስ ክርስቶስ ጎይታ እዩ። መከራኻ ሓንሳእ ሓንሳእ ከዓ ንኽብረት ይኾነልካ እዩ። ሕስራንካ ንኽብረት ይኾነልካ። ኢየሱስ ክርስቶስ ጎይታ እዩ። ኣሜን። ዘጸኣት 16፣ ፍሬ ሓወይ ክትሕግዘኒ ኢኻ። ዘጸኣት 16 ካብ 7 እስካብ 16 ደላ ክንርኢ ኢና። ኣየንውሓን እዩ ብሩኻት። ኢየሱስ ክርስቶስ ጎይታ እዩ። ዘጸኣት ኩላህና ንኺድ። ዘጸኣት 16? እወ፣ ካብ 7 ክትንብበለይ ኢኻ። ኩላህና እንድሕር ርኢናዮ ኣብኡ ዘሎ ክብሪ ናይ እግዚኣብሔር ክንርኢ ኢና። ብስም የሱስ ክርስቶስ ከንብቦ እየ። ኣሜን። ብጊሓት ከኣ ክብሪ እግዚኣብሔር ክትርእዩ ኢኹም። እቲ ንእግዚኣብሔር ምጉርምራምኩም ሰሚዕዎ እዩ እሞ፣ ንዓና እተጉረምርሙልናስ ንሕና እንታይ ኢና በልዎም። ሙሴ ድማ፣ እዚ እግዚኣብሔር ምሸት ስጋ ንምብላዕ፣ ብጊሓት ከኣ እንጀራ ንምጽጋብ ንዓኻትኩም ብምሃቡ እዩ ዝኸውን። እግዚኣብሔር እቲ እተጉረምርሙሉ ምጉርምራም ሰሚዕዎ እዩ እሞ፣ ንሕና እንታይ ኢና? ንእግዚኣብሔር ኢኹም እምበር ንዓና ኣይኮንኩምን ዘጉረምረምኩምልና በሎም። ኢየሱስ ክርስቶስ ጎይታ እዩ። ካብዚ እንታይ ኢና ንርኢ? ካብ ግብፂ ክወፁ ከለዉ ንሙሴ እንታይ ገይሮም? ኣጉረምሪሞምሉ እዮም። ግን እግዚኣብሔር እንታይ ኢሉ? ምእንታን ከኽብሮም ኢሉሲ ዝብላዕ ቀሪቡሎም ብሩኻ። ግን ሓደ ነገር ብሩኻ፣ ክተጉረምርም ከለኻ ምስ ኣገልገልቲ ኮንካ ተጉረምርም ወይ ንምንታይ ከምዚ ይኮነን ክትብል ከመኻ ሰብ እዩ፣ ኣገልጋሊ ከመኻ ሰብ እዩ። ክበላሾ እውን ትሪኦ ትኽእል ኢኻ። ግን ኢድካ ክተንብረሉ፣ ኢድካ ክተዋጥኦ፣ ኣብ ዘይተሓደሰ ኣእምሮ እንድሕር ኮይኑ ግን፣ ኣብ ኢድ ኣገልገልትኻ እንታይ ክትገብር ትኽእል ኢኻ? ክተዋጣውጥ ትኽእል ኢኻ። ስጋዕ ዘይተሓደሰ ኣእምሮ ዘሎ ግን፣ እንታይ ኣዋጣዊጥካ ክትብሎ ኣይትኽእል ኢኻ። ናይ እስራኤላውያን እንድሕር ርኢና ግን ብሩኻት፣ ስለ ዘይተሓደሰ፣ ሙሴ ጥራይ መሪሑ ስለ ዘውፅኦም ዝነበረ፣ እንታይ ይገብሩ ነይሮም? ናብ ሙሴን ናብ ኣሮንን ይጥምቱ ነይሮም። ሙሴ ግን ናበይ ከጠምቶም ጽዕር ነይሩ? ናብ እግዚኣብሔር። ኢየሱስ ክርስቶስ ጎይታ እዩ። ዝኾነ ገልጋሊ ናብ እግዚኣብሔር ክጥምት እዩ ደገልግል ወይ ከዓ ዝጽዕር። ንስኻ ግን ንምንታይ ከም ዝገበርካያ እንድሕር ኢልካ ግን፣ ንምንታይ ከም ዘይከውን እንድሕር ኢልካ ግን፣ ኢየሱስ ክርስቶስ ጎይታ እዩ። እና ክብሪ ንኣምላኽ ይኹን። ጎይታ የሱስ ይባረኽ። ዘጸኣት ክንከይድ ኢና። ዘጸኣት 33። ሪሃው። ኢየሱስ ክርስቶስ ጎይታ እዩ። ካብ 7፣ 17 ኣንብበለይ እሞ። እግዚኣብሔር ድማ ንሙሴ፣ "ኣብ ዓይነይ ጸጋ ረኺብካ፣ ብስምካ ኸኣ ፈሊጠካ እየ እሞ፣ እዚ ዝበልካዮ ነገር ክገብሮ እየ" በሎ። ንሱ ድማ፣ "እምበኣር በጃኻ ክብርኻ ኣርእየኒ" በለ። ንሱ ኸኣ፣ "ኩሉ ለውሃተይ ኣብ ቅድሜኻ ከሕልፍ እየ፣ ስም እግዚኣብሔር ድማ ኣብ ቅድሜኻ ክእውጅ እየ። ነቲ ክምጉሶ ዝደለኹ ክምጉሶ እየ፣ ነቲ ክምሕሮ ዝደለኹ ድማ ክምሕሮ እየ" ሓንሳብ በለ። ኢየሱስ ክርስቶስ ጎይታ እዩ። ሙሴ ሲ እንታይ ሓቲቱ? ኢየሱስ ክርስቶስ ጎይታ እዩ። እግዚኣብሔር ድማ ንሙሴ ሲ ኣብ ዓይነይ ድማ እንታይ ረኺብካ ኢኻ? ጸጋ ረኺብካ ኢኻ። ኢየሱስ ክርስቶስ ጎይታ እዩ። ኣሜን። እንታይ ኢልዎ? ኣብቲኣ እንታይ፣ ቅድም ኢሉስ እንታይ ክብሎ ጸኒሑ? ምሕረት፣ ፍቕሪ፣ ኩሉስ እንታይ ክኸውን ኢልዎ? ቀቅድሜኻ ክወጽእ እዩ። ኢየሱስ ክርስቶስ ጎይታ እዩ። ሕጂ ኣብ ቅድሚ እግዚኣብሔር ሞገስ ዝረኸበ ሰብ ብሩኻት እንታይ እዩ ዝረክብ? ምሕረት። ኣብ ቅድሚ እግዚኣብሔር ሞገስ ዝረኸበ ሰብ እንታይ እዩ ዝረክብ? ፍቕሪ። ኣብ ቅድሚ እግዚኣብሔር ሞገስ ዝረኸበ ሰብ እንታይ እዩ ዝረክብ? ሓለዋ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ክብሪ ንኣምላኽ እዩ። ኣሜን። ቀጽል ኣፍሪ ሓው። ሰብ ርእዩኒ ብህይወት ኣይነብርን እዩ እሞ፣ ገጸይ ክትርኢ ኣይትኽእልን ኢኻ ድማ በለ። እግዚኣብሔር ድማ፣ እንሆ ኣብዚ ጥቓይ ቦታ ኣሎ፣ ኣብቲ ከውሒ ደው ክትብል ኢኻ። ክኸውን ድማ እዩ፣ ክብረይ ክሓልፍ ከሎ ኣብ ጨዳድ ከውሒ እገብረካ፣ ኣነ ክሳዕ ዝሓልፍ ከኣ ብኢደይ ክኽውለካ እየ። ኢደይ ድማ እልዕል እሞ ብድሕረይ ትርእየኒ፣ ገጸይ ግና ኣይትርእን፣ ኣይትርእየንን ኣይረአን እዩ በሎ። ኢየሱስ ክርስቶስ ጎይታ እዩ። እንታይ ኢልዎ? ኣብ ቅድሚ እግዚኣብሔር ሞገስ ምርካብ ብሩኻት ዓቢ ክብሪ ንኣምላኽ ይኹን። ኣሜን። እንታይ ኢልዎ? እግዚኣብሔር ድማ እንሆ ኣብ ጥቓይ ቦታ ኣሎ፣ ኣብቲ ከውሒ ድማ ደው ክትብል ኢኻ። ክኸውን ድማ እዩ፣ ክብረይ ክሓልፍ ከሎ ኣብ ጨዳድ ከውሒ ይገብረካ፣ ኣነ ክሳዕ ዝሓልፍ ከኣ ብኢደይ ክኽውለካ እየ። ኢየሱስ ክርስቶስ ጎይታ እዩ። እንታይ ኢና ንርኢ ዘለና ብሩኻት? ክብሪ እግዚኣብሔር ዝርኢስ መን ኣሎ ብሩኻት? ኣብ ቅድሚ፣ ማለት ሲ፣ ኢየሱስ ክርስቶስ ጎይታ እዩ። ሳይለንት ክገብራ ደሓን። ናይ እግዚኣብሔር ክብሪ ክትርኢ እንድሕር ኮንካስ ብሩኻት ቀሊል ነገር ኣይኮነን። ማለት ኢዮብ እሞ ንኺድ ብሩኻት፣ ኢዮብ ንኺድ፣ ኢዮብ ንኺድ፣ ኣብ መጽሓፍ ኢዮብ ንኺድ። ኢየሱስ ክርስቶስ ጎይታ እዩ። 42 ክፈተለይ እሞ። ካብ ጥቕሲ 1። ሽዑ እስኪ ጽንሓ፣ ኢዮብ እወ። ሽዑ ኢዮብ ከምዚ ኢሉ ሽዑ መለሰሉ፣ ኢዮብ እወ። ንእግዚኣብሔር ከምዚ ኢሉ መለሰሉ። እወ። ኩሉ ከም እትኽእል፣ ነቲ ዝመደብካዮ ኸኣ ዝኽልክለካ ከም ዘየልቦ እፈልጥ ኣለኹ። ብዘይ ፍልጠት ነቲ ምኽርኻ ዘጸልምቶ መን እዩ? ስለዚ ኣነ ነቲ ዘየስተውዓልክዎ፣ ንዓይ እምብዛ ዘገርም ዝኾነ ዘይፈልጦ ነገር ተዛሪበ። ተዛረበ። ክዛረበካ ስምዓኒ ኮታ። ኣነ ክጥይቐካ ንስኻ እውን መሃረኒ። ብሰማዒት እዝኒ ብዛዕባኻ ሰሚዐ ነይረ፣ ሕጂ ግና ዓይነይ ርእያትካ። ስለዚ ንርእሰይ እፍንፍን ኣለኹ፣ ኣብ ሓመድን ሓኹምሽትን ኮይነ ኸኣ እንሳሕ ኣለኹ። ኢየሱስ ክርስቶስ ጎይታ እዩ። ናይ እዮብ በቲ ሓደ ነገር ከተንብቦ ከለኻ እንታይ ኢሉ? እቲ ዝነባዕክዎን እቲ ዘበልክዎን ኣብ ቅድሚ እግዚኣብሄርሲ ተትምዘነለይ ክብል ይጸንሕ እሞ፣ ክንዲ ምንታይ ከም ዝነብዐን ክንዲ ምንታይ ከም ዘበለን ትርኢ እሞ፣ ክብሪ እግዚኣብሄር ምስ ተገለጸሉ፣ ሓሳብ እግዚኣብሄር ነቲ ንሱ ዘይሓሰቦ እምብዛ ዝኸውን ነገር ምስ ተገለጸ ግን፣ እንታይ፣ ኣነሲ ሓመድን ሓኾምሽትን እዩ በቃ። ኣነስ እንታይ ሓመድን ሓኾምሽትን እዩ። ኣይጠቅምን እዩ በቃ። ዋላ እግዚኣብሄር ንስኻሲ ንዓኸይሲ እቲ ትዛረቦ ዘለኻሲ ካብ ክብረት ንላዕሊ ይብሉኻ። እዚስ ንዓይ እንታይ ይከውንኒ ማለት እዩ? ኣበቅዕን እዩ ዝብል ዘሎ። ኢየሱስ ክርስቶስ ጎይታ እዩ። ስለዚ እንታይ ኢና ንብል ዘለና ብሩኻት? ክብሪ እግዚኣብሔር ዝግለጸሉ ሲ መን ኮንካ ኢኻ ክግለጸልካ ብሩኻት? ንእግዚኣብሔር ተኽብሮ እንተኾንካ ጥራይ ዝግለጸልካ። እንታይ ኢና ንብል ዘለና? ፈትዩ ከድሕነካ ክእል እዩ። ኣብዚ ሕጂ እግዚኣብሔር ኣቦ ወዱ ብየሱስ ክርስቶስ ኣኽቢርና። ኣሜን። ግን ንመን እዩ? ነቶም ንቃሉ ዝሰምዑ እዩ። ቃሉ ሰሚዑ ዝእዘዞ እዩ ዝኸብር እምበር፣ ቃል ጎይታናን መድሓኒናን የሱስ ክርስቶስ ሰሚዑ ዘይእዘዝ እንታይ እዩ? ኣኺልዎ እዩ። ናይ ተኣምራት ኣምላኽ ዲኸ? እወ፣ ናይ ተኣምራት ኣምላኽ። ብገለ ዘድሕኖም ሰባት ትረክብ ኢኻ። ፈትዩ በቃ። ኣምላኽ እዚ መን ዝግበር ዝብሎ ነገር ኣሎ። ኢየሱስ ክርስቶስ ጎይታ እዩ። ወላ ሓደ ዝብሎ ነገር የለን። ንሓደ ዘይደሓነ ሰብ ማለት ሲ፣ ኣብ ገዝኡ ኮይኑ ነቕኒቑ እስኪ ቸርች ክብሎ ይኽእል እዩ። በቃ ፈትዩ፣ ንምንታይ ከም ዝገበርካ ግን ኣይትብሎን ኢኻ። ግን ንስኻ ተጸዋዕካዮ፣ ኣነ ተጸዋዕኩ፣ ክንከባበር እዩ። ኢየሱስ ክርስቶስ ጎይታ። ኣሜን። ክብሪ ንኣምላኽ። እስኪ ኣብ ሓንቲ ናይ ዳንኤል ድማ፣ ትንቢት ዳንኤል ድማ ክንከይድ ኢና ብሩኻት። ኣብኡ ድማ እቲ ንጉስ ስኒ ኣምላኽ ከሕስረካ እንድሕር ደልዩ ብሩኻት፣ ከም ድላዩ ገይሩ እዩ ዘሕስረካ። ከኽብረካ ተደልዩ ኸዓ ከምዚ ናይ ዳዊት እባ ንሙሴ ዝረኣናዮ፣ ከምኡ ገይሩ ከኽብረካ ይኽእል። ነቲ ንጉስ ዝገበሮ ነገር ክንርኢ ኢና። ትንቢት ዳንኤል ንኺድ ብሩኻት፣ 25፣ ትንቢት ዳንኤል 5፣ ካብ 26 ዘሎ ክንከይድ ኢና። ትንቢት ዳንኤል ንኺድ። ኢየሱስ ክርስቶስ ጎይታ እዩ። ኣብ ሕራይ ካብ 25 ስጋብ፣ ካብ 26 ስጋብ 28 ዋላ ተንቢብካ ዶ? ኢየሱስ ክርስቶስ ጎይታ እዩ። ግን ጽንሓ ንፍሬው ሓወይ። እዚ ንጉስ እዚ ግን እንታይ እዩ ገይሩ? ሓደ ቅድሚ ፍሬው ምንባቡ ሓደ ነገር ንሓዝ። ቤት መቕደስ ኣምላኽ ክቡር እዩ። ሓቂ? እዚ ንጉስ እዚ እስራኤላውያን ምስ ተማረኹ፣ እታ ቤት መቕደስ ኣፍሪስዋ ድዩ የፍረሳ? ኣቦኡ እዩ ኣፍሪስዋ። እሱ ኣይኮነን ኣፍሪስዋ። ኣቦኡ እዩ ኣፍሪስዋ። ግን ብዘሎ ንብረት ሒዝዎ ተማሪኹ እዩ። በዓል ዳንኤል ከዓ ተማሪኾም ናበይ ከይዶም? ካብ እስራኤል ወፂኦም። ኣብዚ ኢራን ፋርስ ዝበሃል ዘሎ ሕጂ ኣብኡ ክኸውን ይኽእል። ኢየሱስ ክርስቶስ ጎይታ እዩ። ኣብኡ ግን እቲ ወዱ ምስ ነገሰ እንታይ ገይሩ? እቶም ሹማምንቱ ዓዲሙ፣ ገለ ዓዲሙ ሲ፣ ይገብሩላ ነይሮም ዲና ንብል ኔርና? ይገብሩላ ነይሮም። መስተ ይሰትዩ ነይሮም። ኢየሱስ ክርስቶስ ጎይታ እዩ። እንታይ እንዳሰተዩ ከለዉስ እንታይ እዮም? ዋ፣ ዘኪሩ። ኣቦይ ድማ ዝኾ ንብረት እባ ኣሎ እዩ። ኣቦይ ዘምጽኦስ ክቡር ነገር እባ ኣሎ እዩ። ካብኡስ ክምጽዎ እዩ። እንታይ እዩ ካብኡ ምጽዎ ዝብል ዘሎ ብሩኻት? ካብቲ ቤት መቕደስ ዝማረኾ ኣቦኡ ካብኡ ምጽኡስ ክሰቲ። ሕጂ ዝፈልጦ ነገር የብሉን ክኸውን ይኽእል። ከመይ ከም ዝመጸ ኣይፈልጥን ክኸውን ይኽእል። ኣቦኻ ደምጻልካ መቸም ክትጥቀመሉ ትኽእል። ግን እቲ ንብረት እቲ ቅዱስ እዩ። እቲ ቃሓት እንታይ? ቅዱስ እዩ። ኣልዒሉ ክጥቀመሉ ከሎ ካብኡ እንታይ ኮይኑ? ገለ ጽሑፍ ርእዩ፣ ኢድ ወጽያ ክትጽሕፍ ርእዩ። ኢድ ወጽያ ክትጽሕፍ ክርኢ ከሎ ግን እቲ ንጉስ እቲ እንታይ ኮይኑ? ብሓንሳእ እዩ ኣንቀጥቂጡ። ገለ ናይ ፍርሒ መንፈስ እዩ ወሪድዎ። ዋላ ኣብራኹ እንታይ ኮይኑ እያ ትብል? ራዕራዕ ኢሉ እያ ትብል። ጭንቀት ዓሰሎ እዩ። እንታይ? ዘይግባእ ነገር ክገብር ከሎ። ኣብቲ ስለ ሓጢኣቶም ስለ ዝወደቑ እዩ እግዚኣብሔር ከምኡ ገይርዎም ዘሎ እምበር፣ እቲ ንብረት ንዳሕራይ ክጥቀምሉ ምዃኖምሲ ርዱእ እዩ። ኢየሱስ ክርስቶስ ጎይታ እዩ። ስለዚ ነታ ጽሕፍቲ ርእይዋ፣ ብምንታይ ክትርጉማ እዩ? ጭንቕ፣ ጽብብ፣ መን ይተርጉማ? ኣብቲ ቤተ መንግስቲ ስታይ ኣለዉ ሓያላት ጠንቆልቲ። ኣብ መጽሓፍ ቅዱስ ፈለጥቲ እዩ። ኣብቶም ሓያላት ጠንቆልቲ ከዓ መን እዩ ልዕሊ ኢሉ ዘሎ? ኢየሱስ ክርስቶስ ጎይታ እዩ። ልዕል ደብል መን እዩ? መን ከኣ ልዕል ኢሉ ኣለዉ? ዳንኤል ከኣ ልዕል ኢሉ ኣሎ። ኢየሱስ ክርስቶስ ጎይታ እዩ። እሱ እውን ንዳንኤል ኣይሓሰቦን። እምበርካ ኣይራኸቡን እዩ ማለት እምበር። ፈላጥ ገይሩስ ኣይቆጽሮን እዩ። ንዓኻ እግዚኣብሔር ከኽብረካ ተደልዩ ጥራይ እዩ። ፈላጥ ምዃንካስ ገለ ነገር ደለ። ንዳንኤል ከኣ እዚኣ መበገሲት ኮይናቶ እያ። ክብሪ ንኣምላኽ። ነቶም ፈላጣት ናቱ ምስ ጸውዖም፣ ኣነ ከምዚ፣ ከምዚ፣ ከምዚ ኮይነ። እዋ። እንታይ እዮም ዝብልዎ እዚኣ? ግርም እያ ትብለኒ። እዚኣስ ካባና ኣይኮነትን። ካብቲ ናህና ኣምላኽ ኣይኮነትን እዮም ዝብልዎ። ካበይ ደኣ ፍትሓት? ካብ ኣምላኽ ኩሉ ይክእልን እዩ። ካበይ? ካብቲ ሓደ ጥራይ እዮም ዝብልዎ። ሕጂ ንዕኦም ከማን ዋላ ስለ ዘይፈትሕዎ ሲ ኣብዒሎም። ደሓን ናብኡ ካብ ንኣቱ ናብቲ ናይ ክብሪ እግዚኣብሔር ክንኣቱ። እግዚኣብሔር ከኽብረካ ተደልዩ ብሩኻት ብዝደለዮ ገይሩ ከኽብረካ እዩ። ኣሜን። ክብሩ ኣብ እንታይ ገሊጹ? ኣብቲ ንጉስ። ኣጨኒቕዎ ኣሎ። እንታይ ምዃኑ ከኣኒ እታ ንግስቲ እንታይ ኮይና ፈሊጣ። ኢየሱስ ክርስቶስ ጎይታ እዩ። ካብቲ ጭነቕሲ ከምዚ ዝኾነ እኮ ናይ ኣቦኻ ዘምጽኦ ኢላቶ። ናይ ኣምላኽ ሰብ ኣሎ ኢላቶ። ኢየሱስ ክርስቶስ ጎይታ እዩ። ኣንብባ ፍሬ ሓው። ትርጓሜኡ ድማ መኖ ኣምላኽ ንመንግስትኻ ትቖጽሮን ቄሮስን ቴቆል ብሚዛን ተመዚንካ ቀሊልካ ተረኺብካ። ኡፍሮስን መንግስትኻ ተመቒላ፣ ንሰብ ሜዶንን ፋርስን ተዋህበት ማለት እዩ። ሽዑ ቤልሻጥር፣ ሽዑ ቤልሻጥር ንዳንኤል ቀይሕ ሃሪ ክደንዎ፣ ኣብ ክሳዱ ኸኣ ድሪ ወርቂ ኣዘዘ። ክኣስሩሉ ኣዘዘ። ኣዘዘ። ኣብታ መንግስቲ ሳልሰይቲ ገዛኢ ክኸውን ድማ ኣዋጅ ኣንገረሉ። በታ ለይቲ እቲኣ ቤልሻጥር ንጉስ ከለዳውያን ተቐትለ። ዳርዮስ ሜዶናዊ ከኣ ወዲ 62 ዓመት ከሎ ነታ መንግስቲ ተቐበላ። ኢየሱስ ክርስቶስ ጎይታ እዩ። ኣብዚ ሕጂ እንታይ ኢና ንርኢ ዘለና? ኣብኡ ግን ሓደ ነገር፣ ሕጽር ኣቢልና ክነንብባ ኢለ እየ ብሩኻት። ንዳንኤል ግን ኢየሱስ ክርስቶስ ጎይታ እዩ። ምስ ተርጎመሉ ሸሊምዎ እዩ። ዳንኤል ከይዱ፣ እዚ ሲ ኢልዎ፣ ደሓን ነቶም ካልኦት እንታይ ግበር፣ ኣነስ እዚ ዝገበርክዎስ ካባይ ኣይኮነን ኢሉ። ኢየሱስ ክርስቶስ ጎይታ እዩ። ክብሪ መን ክወስድ ኣሎ? ከምታ እግዚኣብሔር ክብሪ ዝሃቦ ኣብኣ ከሎ ከኣ መን ክበር ኢሉ? ብሩኻት። ምስኻዕ ኮይኑልካ ድዩ? ገለ ኮይኑልካ ድዩ? ዋላ 10 ሳንቲም ዲኻ ረኺብካ? ክብሪ እሱ ይውሰድ። ኣብዚ ሕጂ ግዜ ንሪኦ ግን ብሩኻት ብዙሕ ነገር እዩ። ማለት ኣባና እኳ ተዘይተረኣየስ ኣብ ማስ ሜድያ እትሪኦ ብዙሕ ነገር ግን ክብሪ ክወስዱ ዝደልዩ፣ ኣነ ዝገበርኩ እግዚኣብሔር ተዛረበኒ እንዳበልካ ዝግበር ነገር ብዙሕ። ማለት ነገልጋሊ ሰልዲ ኣይምልከትኒ ማለት ከዓ ኣይኮነን ብሩኻት። ኣብቲ ዝኸይድ ብዕራይ እንታይ ትግበር ኢልዎ? ኣይትእሰር። ኣሽሙ ደይህልወና። ሓደ ገልጋሊ ንዓኻ ኮፍ በል ስራሕካ ጥራይ ስራሕ ትብል። ሰርሕ፣ ኢየሱስ ክርስቶስ ጎይታ እዩ። ግን እንታይ ኢና ንብል ዘለና? ክብሪ እግዚኣብሔር ክትወስድ ኣይግባኣካን። ክብሪ መን እዩ ክወስዶ ዘሎ? እግዚኣብሔር። ኣብ ቤቱ እንድሕር ሰሪሑ መን ክወስድ ኣሎ? እግዚኣብሔር ክወስድ ኣሎ። ኢየሱስ ክርስቶስ ጎይታ እዩ። ስለዚ ይግብኦ ዶ ክብሪ ከ ነቲ ደገልግል? መን እዩ ዝህቦ ክብሪ? እግዚኣብሔር። ዋላ ሃዋርያ ጳውሎስ ደሓር እንታይ ኢሉስ? ኣነስ ሕጂ እንታይ ኢሉ? ጉያይ ወዲኤሲ እንታይ ክገብር ከይድ ኣለኹ ኢሉ? ዓስቢ ካብ መን ክቕበል? እቲ ዘገልገልክዎ ጎይታ እሙን እሞ ዓስበይ ክበኒ እዩ። ኢየሱስ ክርስቶስ ጎይታ። ስለዚ ክትከብር ኢኻ፣ ክትከብሪ ኢኻ። ኣሜን። ጥራይ ንመን ክነኽብር ይግባኣና? ንጎይታ ኢየሱስ ክርስቶስ። ስሙ ይባረክ። ኣሜን። ጎይታ የሱስ ይባረክ። ካብ ክልተ ሰለስተ ተኣሽሙ ቃል ክንርኢ ኢና፣ ክንውድእ ኢና ብሩኻት። ኢየሱስ ክርስቶስ ጎይታ እዩ። ኣሜን። ሉቃስ ክንርኢ ኢና እሞ፣ ሉቃስ ኣብ ሓድሽ ኪዳን፣ ሉቃስ ፍሬ ሓዊ ክትሕዘለይ ኢኻ፣ 8፣ 2፣ ሉቃስ 2። ሉቃስ ምዕራፍ 2? እዋ፣ ካብ 8። ኣብታ ምድሪ እቲኣ ብለይቲ ማሎም ክሕልዉ ኣብ መሮር ዝሓደሩ ጓሶት ስምዕዋ። እወ። መልኣኽ እግዚኣብሔር ከኣ ኣብ ጥቕኦም ደው በለ። ክብሪ እግዚኣብሔር እውን ኣብ ዙርያኦም ኣብርሀ። ብዙሕ ፍርሃት ከኣ ፈርሁ። እቲ መልኣኽ ድማ፣ "እንሆ ሎሚ መድሓኒ ኣብ ዓዲ ዳዊት ተወሊዱልኩም ስለ ዘሎ፣ ንሱ ኸኣ ክርስቶስ ጐይታ እዩ። ንኹሉ ህዝቢ ዝኸውን ዓቢ ሓጎስ እበስረኩም ኣለኹ እሞ ኣይትፍርሁ። ምልክት ድማ እዚ ይኹነልኩም፣ ኣብ መብልዒ ማል ብዓለባ እተጠቕለለ ህጻን ደቂሱ ክትረኽቡ ኢኹም በሎም። ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸንቢሮም፣ ክብሪ ንኣምላኽ ኣብ ላዕሊ፣ ሰላም ከኣ ኣብ ምድሪ፣ ኣብ መንጎ እቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ። ኢየሱስ ክርስቶስ ጎይታ እዩ። ኣሜን። ኣምላኽ ንደቂ ሰባት ከኽብር ምስ ፈተወ ጓሶት ነይሮም ኣብኡ። ኢየሱስ ክርስቶስ ጎይታ እዩ። እቲ ንምድሪ ከድሕን ዝመጸ ኢየሱስ ክርስቶስ ጎይታ፣ መላእኽቲ እንታይ ኮይኖም? መላእኽቲ እንታይ ኮይኖም? ወሪዶም። እንደገና ከ እንታይ እዩ ዝብል? ኢየሱስ ክርስቶስ ጎይታ እዩ። ሰራዊት እንኳን ያቶም መላእኽቲ ጥራይ ዘይኮነ ሰራዊት መላእኽቲ፣ ማለትሲ መላእኽትን ፈላለዩ እዩ። ኣብኡ ፈላልዩ ኣሎ። ሰራዊት እንኳን እዮም ወሪዶም፣ ናይ ሰማይ ሰራዊት ሲ ኣብኡ ወሪዶም ሲ ክብሪ ንዓኻ ይኹን ኢሎም ሰጊዶም። ሃሌሉያ። ኣሜን። እዚ ከምዚ ዝገበረ ኣምላኽ፣ እዚ ከምዚ ክገብር ዝኽእል ኣምላኽ፣ ካብ ላዕሊ መጺኦም ዝሰግዱሉ ሲ ምስ ኣንበብክዋ ሲ በቃ ኢየሱስ ክርስቶስ ጎይታ እዩ። ኣብኡ ምንባር እያ ጥዕምቲ በቃ። ኣይትገልጾን ኢኻ፣ ኢየሱስ ክርስቶስ ጎይታ እዩ። በቃ መላእኽቲ ወሪዶም ሰጊዶም። እሞ ብስጋን ደምን ተገሊጹስ ንመን? ሰብ፣ ዋላ ሰብ ክገልጾ ከሎ ከኣ እግዚኣብሔር እንታይ ኢሉ? ድኹም ኢሉ። የደንግጸኒ ከኣ ብሎ። እግዚኣብሔር እኮ ከምኡ ይብለኒ። ነደንግጾ እኮ ኢና። እሱ ሓሊፍዎ ሲ ወዲ የሱስ ክርስቶስ ሂብና። ኣኽቢርና እዩ ዘሎ እምበኣር። ኢየሱስ ክርስቶስ ጎይታ እዩ። ኣሜን። ስለዚ እቲ ዘኽበረና ስሙ ይባረኽ። ኣሜን። ክብሪ ንኣምላኽ እዩ። ኢየሱስ ክርስቶስ ጎይታ እዩ። ጎይታ የሱስ ይባረኽ። ኣሜን። ኣብ ማቴዎስ ድማ ክንከይድ ኢና። ማቴዎስ ንኺድ ብሩኻት። ማቴዎስ 17 ካብ 1 እስካብ 8። ድሕሪ ሽዱሽተ መዓልቲ ድማ የሱስ ንጴጥሮስን ንያዕቆብን ንዮሃንስን ሓዉን ወሲዱ፣ ንበይኖም ናብ ነዊሕ ከረን ኣደየቦም። ኣብ ቅድሚኦም ድማ ትርኢቱ ተለወጠ። ገጹ ኸኣ ከም ጸሓይ ኣብርሀ፣ ክዳውንቱ እውን ከም ብርሃን ጻዕደወ። እንሆ ኸኣ ሙሴን ኤልያስን ምስኡ እንዳተዘራረቡ ተራእይዎ። ጴጥሮስ መሊሱ ንየሱስ በሎ፣ "ጐይታይ፣ ንዓና ኣብዚ ምንባር ጽቡቕ እዩ። ትፈቱ እንተ ኾይንካስ፣ ኣብዚ ሰለስተ ዳስ ክንሰርሕ፣ ሓደ ንዓኻ፣ ሓደ ንሙሴ፣ ሓደ እውን ንኤልያስ።" ገና ክዛረቡ ከለዉ፣ እንሆ ብሩህ ደበና ኣጐልበቦም። እንሆ ኸኣ፣ ካብቲ ደበና፣ "ዝፈትዎ ወደይ፣ ብእኡ ዝሰመርኩ እዚ እዩ፣ ንዑ ስምዕዎ" ዝብል ድምጺ መጸ። ጽንሑ። ጎይታ ይባረክ። ደስ ኣይትብልን ብሩኻት? ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ሕጂ ሙሴን ኤልያስን በቲ ሓደ ወገን ብህይወት ከም ዘለዉ፣ ኢየሱስ ክርስቶስ ጎይታ እዩ። ብህይወት ከም ዘለዉ እንታይ ይገብር ኣሎ? ኣብ መጽሓፍ ቅዱስ እንታይ ይኮነና ኣሎ? ይግለጽ ኣሎ። ኢየሱስ ክርስቶስ ጎይታ እዩ። ስለዚ እንታይ እዩ? ክብሪ ኣምላኽ ምርኣይ ወሰን የብሉን። ሓደ ሰብ ሞይቲ ብህይወት ክነብር ይኽእል እዩ እንድሕር ሕቶ መጺእካ፣ ካብዚኣ ኣልዒልካ ጥራይ ኢኻ ትርእዮ ትኽእል። ኢየሱስ ክርስቶስ ጎይታ እዩ። እንታይ ህይወትን መን እዩ? ሙሴን ኤልያስን እንታይ እዩ? ብሓንሳእ ኣብታ ኮይኖም ኢልዎም ተገሊጾም። ኢየሱስ ክርስቶስ ጎይታ እዩ። ኣሜን። ሕጂ ሞት ክልተ ነገር እዩ። ማለት ብስጋ ትመውት ኢኻ፣ ብመንፈሳዊ ትመውት ኢኻ። ሓደ ግዜ ሰለስተ ዓይነት ሞት ኣሎ። መቕዘፍቲ ኣሎ፣ ሞት ኣሎ፣ ዕረፍቲ ኣሎ። ሕጂ ወሊዱ ተመርዒዉ ሽዑ ሽዑ እንድሕር ከይበጽሐ ከይዱ ተቐዚፉ ማለት እዩ። ተቐዚፎ ትብሎ ከለኻስ እቲ ደስቲኔሽን ናቱ ይበጽሕ። ደቁ ይዕበያ፣ ሓደሮ ይገበረ፣ ገለ ይገበረ። ሞት ከ? ሞት ከኣኒ ከይዱ ሕጅስ ደቀይ ከብጽሐ ገለ እንዳበለ ከሎ እንታይ ይኸውን? ይመውት። ሞይቱ። ዓሪፉ ትብሎ ግን ከመይ? ሙሉእ ወዲኡ ዝኸደ። ብናይ ምድሪ ድብጻሕ ኣብጺሕካ፣ ደቅኻ ኣብጺሕካ፣ ገለ ገለ ክትከይድ ከለኻ እንታይ ትብሎ እዚ? ዓሪፉ ትብሎ። ዋላ እታ ነብስኻ እውን ምስ ኣኸለስ እንታይ ትብል? በቃ ኣኽለኒ ትብል ኢኻ። ከየበልካ ከለኻ ግን ሓንሳእ ሓንሳእ እንታይ ይገብረካ እዩ? ሞት ኣፍርሓካ እዩ። ዕላማኻ ከይበጻሕካ ስጋዕ ትኸይድ ሞት ኣብጽሓካ። ብፍላይ ሕጂ ድበዝሕ ኣበይ ኢኻ ሞት ክፈርሕ ትርኢ? ኣብዘን ደቂ ኣንስትዮ ኣሕዋትና ደቀይ ከ ክብላ፣ ገለ ከ ክብላ፣ ኢየሱስ ክርስቶስ ጎይታ እዩ። ካብ ጎይታ ስለ ዝኾነ ብኽፋእ ኣይኮነትን። ሓልዮት ኣለዎ። ማለትሲ ንደቀን ከዕብያ ከንብራ ገለ ይደልያ እዩ። ኢየሱስ ክርስቶስ ጎይታ እዩ። ስለዚ እንታይ ኢና ንብል ዘለና? ክቡር ሞት እዮም ሞይቶም ዘለዉ ማለት እዩ። ሙሴን ኤልያስ፣ ኤልያስ ተነጢቑ እዩ። ሙሴ ኣብ መጽሓፍ ቅዱስ ከም ዝሞተ ይዛረብ እዩ። ግን ሬስኡ ኣይተረኽበን። ክትመውት ኢኻ ኢልዎ እዩ። ኢየሱስ ክርስቶስ ጎይታ እዩ። ግን ህያው ኮንካ ከቢርካ ምንባር ኣሎ ክብል ደልየ ኣለኹ። ከቢርካ ምንባርሲ ኣብዛ ምድሪ እዚኣ ኣይኮነን ናይ ሰብ ጉዳይ። ኢየሱስ ክርስቶስ ጎይታ እዩ። ቀጽላ ፍሬው ሓወይ። ደቀ መዛሙርቱ ሰሚዖም ብግንባሮም ተደፍኡ፣ ብዙሕ ድማ ፈርሁ። የሱስ ቅርብ ኢሉ ተንከዮም፣ "ተንስኡ፣ ኣይትፍርሁ" እውን በሎም። ንላዕሊ ገጾም ቁሊሕ እንተበሉ፣ ብዘይ የሱስ በይኑ ሓደ እኳ ኣይረኣዩን። ሕጂ እንታይ እያ ብሩኻት እዚኣ እውን ተገለጸት? ኢየሱስ ክርስቶስ ማዕረ ኣምላኽ ምዃኑ፣ ኢየሱስ ክርስቶስ ሓያል ምዃኑ፣ ኢየሱስ ክርስቶስ ክኸብር ከም ዘለዎ፣ ሕጂ ዋላ ጴጥሮስ እንታይ ኢሉ ኣብ ጽሑፉ እንታይ ኢሉ ኣሎ ብሩኻት? እቲ ዝሰማዕናዮን ዝረኣናዮን፣ ብዒንትና ዝረኣናዮን፣ ብኢዳውና ዝዳህሰስናዮን፣ ዘስተማቐርናዮን እናበለሲ መግለጺ ስእለሉ እዩ። እሱ ኢና እንታይ ንገብረልኩም ዘለና ኢሉ? ንሰብከልኩም ዘለና ኢሉ። ብስሙ ህይወት ክትረኽቡ ኢኹም ተጸዊዕኩም ዘለኹም። ብስሙ ክትከብር፣ ብስሙ ክትከብር ኢኻ። ብስሙ ክትከብር ኢኻ። ኢየሱስ ክርስቶስ ጎይታ። ኣሜን። ካብቲ ሓደ ነገር ናይ ጴጥሮስ ከዓ ሕልፍ ኢሉ እንታይ ኢሉ? በቃ ሕጂ ጎይታ ኢልዎ፣ እዚኣ ሓንቲ ንዓይ፣ እዚኣ ሓንቲ ንዓኻ፣ እዚኣ ሓንቲ ንዓኻ። ካብቲ ሓጓፍ ንላዕሊ ኢልዎ። ድሕሪ ማለትሲ ሓደ ነገር ክነግረኩም ርኻ። ኣንቶይ ኣልዒልና ነርና። ፎኪስ ድሕር ኮይኑ ሰብ ምስኡ ክትከይድ ትደሊ? ረዚን እንተኾይኑ ኸ ድመኽረካ፣ ጽቡቕ ድዕልለካ፣ ገለ እንተኾይኑ። ገዛ ንዓ ሕደር ተይልካሲ እምቢ ትብል። በቃ መጻኹ፣ ንብረተይ ድርብይ ኣቢለ መጻኹ ኢኻ ትብል። ትኸይድ። ምኽሪ ዲኻ ትደሊ? ሓሳብ ዲኻ ትደሊ? ክቡር ነገር ካብቲ ቤት እንታይ ጌርካ ትወጽእ? ሒዝካ ትወጽእ ኢኻ። ኢየሱስ ክርስቶስ ጎይታ እዩ። ስለዚ ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣብ መጨረሻ ወንጌል ዮሃንስ 12 ካብ ጥቕሲ 23 ክንርኢ ኢና እሞ ክንውድእ ኢና። ወንጌል ዮሃንስ 12። ካብ 23። ያ። የሱስ ድማ መሊሱ በሎም፣ "ወዲ ሰብ ክኸብር ግዜኡ በጺሓ እያ። ፍረ ስርናይ ናብ ምድሪ እንተ ዘይወደቐት፣ ዘይሞተትን በይና እያ እትነብር። እንተ ሞተት ግና ብዙሕ ፍረ ከም እትፈሪ ብሓቂ ብሓቂ እብለኩም ኣለኹ። ንህይወቱ ዝፈትዋ ከጥፍኣ እዩ። እቲ ንህይወቱ ኣብዛ ዓለም እዚኣ ዝጸልኣ ግና ንዘለኣለም ህይወቱ ክሕልዋ እዩ።" ጎይታ ይባረክ። ኢየሱስ ክርስቶስ ጎይታ እዩ። ኣብዚ እንታይ ኢና ንርኢ ዘለና ብሩኻት? ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኢየሱስ ድማ መሊሱ በሎም፣ "ወዲ ሰብ ክኸብር ግዜኡ በጺሓ እያ።" ኢየሱስ ክርስቶስ ጎይታ እዩ። ሕጂ እንታይ እዩ? ክትከብር እንድሕር ኮንካሲ ትቕንጥጦ ነገር ኣሎ ካባኻ። ትጸርጎ ነገር ኣሎ ካባኻ። እስኻ ኮንካ ግን ትጸርጎ። ዝጸርግ ኣሎ። እሱ ኸኣ ኢየሱስ እዩ። ሰብ ካብ ገዛ ርእሱ እንታይ ኢልና ኣለና? ሓንቲ ነገር ክገብር ኣይክእልን። ኣነ ሓንቲ ምስክርነት ኣብኡ ከለኻ ምስክር ሽጋራ ናተይ እያ ነይራ። በቃ ሽጋራ ሒዝካ እንዳዓለልካ ባህ እዩ ዝብለኒ ነይሩ። ሽጋራ ሒዝካ ምዕላል ብጣዕሚ ደስ ዝብለኒ ነይሩ። ከምዚ ዝግደፍ ኮይኑ ከማን ኣይስምዓኒ። ወላ ሓንቲ ዝግደፍ ኮንካ ኣይስምዓኒ ነይሩ። ደሓር ግን እታ እንታይ መሲጣትኒ? ንስኻትኩም ሲ ቤት መቕደስ ኣምላኽ ምዃንኩም ዶ ኣይትፈልጡን ኢኹም ትብል። እሳ ስብ ውሽጠይ ኣትያሲ ተሓርሓረትኒ፣ ተሓርሓረትኒ። ከይደ ደሓር ከምዚ ሕጂ ልክዕ ዘለናዮ ደምን ስግኡን እዮም። ጎይታ ርድኣኒ። በቃ ብንብዓት ፈሲሰ። ፈሲሰ በቃ ሓሊፋትኒ፣ ይደዊጥ ኣቢላ ሃበኒ ኢለ። ሕጂ ብዙሕ ግዜ ትፈትን ኢኻ ምሽ? ፈቲነ እየ፣ ከም ሰበይ ፈቲነ እየ። ከም ሰበይ ሽጋራ ክገድፍ፣ ካልእ ክገድፍ ፈቲነ እየ። ካብ ርእስኻ ዝኸውን ነገር የለን። ነቲ ዘኽብር እንድሕር ደኣ ኣኽቢርካዮ፣ ግበረለይ ኢልካዮ ግን ከኽብረካ እዩ። ኢየሱስ ክርስቶስ ጎይታ። ካብቲ ደገ፣ ካብ ቸርች ውፅእ ምስ በልናስ፣ ሽጋራ ገዲፈያ ኢለ ነቲ ምሳይ ዝነበረ ሂበዮ። ዓይኖም ክንደይ ግዜ፣ ክንደይ ግዜ ተዛሪብካ ኢኻ፣ ግደፍ በጃኻ ኣብ ጁባኻ ግበሮ ሰለኻ ኣይትኽሰር። ኖ፣ ኖ፣ ሕጂ ይከስር። ኢየሱስ ክርስቶስ ጎይታ እዩ። ባእ ገይረ ገዲፈያ 12 ዓመት ገለ ኮይኑ። ኢየሱስ ክርስቶስ ጎይታ እዩ። ሕጂ እንታይ ክትብል ደሊኻ ኢኻ እንድሕር ኢልኩምኒ፣ ነቲ ሞይቱ ዘኽበረና ኢየሱስ ክርስቶስ ማለት ካብ ገዛእ ርእስኻ ዘይኮነሲ ፈቲኻ ንዕኡ፣ እዚ ኣይደልዮን እየ፣ እዚ ጸሊኤዮ፣ እዚ ክመላለስ ኣብ ህይወተይ ኣይደልዮን እየ እንድሕር ኢልካዮ፣ ክጸርጎ ንዕኡ ቀሊል እዩ። ኢየሱስ ክርስቶስ ጎይታ እዩ። ስለዚ ከይሞትካ ዝኸውን ነገር የለን። ከይሞትካ ንብሎ ዘለና ብሓሳብካ በቃ። እንጌራ ትዓጾ ማለት ኣይኮነን። ንኣምላኽ እታ ትገብር ኢድካ ኣይክእልን። ነቲ ዘይከኣል ንሱ ከኽእለና እዩ። ኢየሱስ ክርስቶስ ጎይታ እዩ። ስለዚ ክብሪ ንስሙ ይኹን። ኢየሱስ ክርስቶስ ጎይታ እዩ። ይኣኽለና። ክንጽሊ። ኢየሱስ ክርስቶስ ጎይታ እዩ።